ናይ ቃላት ሓይሊ ወይ ናይ ቃላት ዓቕሚ ዶ ናይ ግራመር ፍልጠት፣ ኣየናይ ዝያዳ ኣብ ቋንቋ እንግሊዝ ዝምልከት ሓጋዚ ዝኾነ፣ ብፍላይ ካብ ስፒኪንግ? ምክንያቱ እቲ ዝዓበየ ፀገም ናይ ኩሉ ሰብ ካብቶም ኣርባዕተ ስኪልስ እቲ ምዝራብ እዩ ዝኾን ዘሎ። ዝያዳ ተኣሚንና ክንዛረብ ዘድልየና ናይ ቃላት ሓይሊ ድዩ ግራመር? ሕጂ ብዙሕ ሰብ ኩሉ እዩ ዝብል፣ ግን ኣየናይ ዝያዳ ሓይሊ ይህበና እንተኢልና ናይ ቃላት ዓቕሚ ብጣዕሚ ሓጋዚ እዩ። ግራመር ብዙሕ ፈሊጥና ወይ ሕግታት ብዙሕ ፈሊጥና እንተ ደኣ ቃላት ዝሓፅረና ኮይኑ ክንዛረብ ኣፀጋሚ እዩ። ስለዚ ኣብ ቃላት ፎካስ ዝገበረ ቪድዮታት ክነቕርብ ጀሚርና ኣለና። ኣብ ዝሓለፈ ኣብ ስፖርት ን ሚውዚክ ወይ ከዓ ኣብ ሓደ ዝተወሰነ ኤርያ ዘለዉ ቃላት ብሓንሳብ ምፅናዕ ወይ ከዓ ነንሕዶም እንዳወዳደርና ምፅናዕ ዝያዳ ናይ ቃላት ዓቕምና ክንዕቢ ንኽእል ኢና። ሎሚ ከዓ ለርኒንግ ን ዱይንግ ኣብ ዝብል ኣርእስቲ፣ ለርኒንግ ን ዱይንግ እዚ ምስ ኤጁኬሽን ዝተኣሰረ እዩ። መጀመርያ ግን ሓበሬታ ኣለኒ። ሃብታብ ኣካዳሚ ኣብ ናጃና ኩምቢ ሓድሽ ቤት ትምህርቲ ተኸፊቱ ስለ ዘሎ ኣብቲ ከባቢ ትርከቡ ቋንቋ እንግሊዝ ትመሃሩ ደልዩ ናጃና ኩምቢ ኣብ ቤት ፅሕፈትና መፂኹም ወይ እውን ኣብ ስክሪን ኣብ ዘሎ ቴሌፎን ደዊልኩም ክትረኽቡና ትኽእሉ። ሕጂ ናብ ትምህርትና። 1, achieve. Achieve, successfully reach a desired goal. Successfully reach a desired goal. ሕጂ ሎሚ መዓልቲ ኣብ ክልተን ቃላት ጥራሕ ንምሃር፣ ነተን ቃላት ክንገልፅ ንጥቀመለን ቃላት እውን እንዳረኣና ከይድና። Successfully ብዓወት ማለት እዩ። Successfully reach፣ reach ከዓ ምብፃሕ እዩ። ስለዚ ብዓወት ኣብቲ ዝተለምካዮ ምብፃሕ ማለት እዩ። Achieve ምዕዋት ማለት እዩ። ባህላዊ ከዓ ዝተለምካዮ ነገር ኣብ መፈፀምቱ ምብፃሕ። He achieved his ambition of being a doctor. He achieved his ambition. ባህጉ ሓኪም ናይ ምዃን ኣተግቢሮ ወይ ከዓ ተዓዊትሉ ኣብ ምባል። Brain. Brain is body organ. ሕጂ ቦዲ ኦርጋን እንዳበልና ንገልፆም ክፋላት ናይ ኣካላት ናይ ኩልሻዕ። Brain is body organ in the skull that is responsible for coordinating our systems. ነቲ ንሓስቦ፣ ንገብሮ፣ ንፍፅሞ ነገራት፣ ነቲ ነርቨስ ሲስተም፣ ንኩሉ ሲስተም ዝቆፃፀር ሓደ ኣካል እዩ። ስለዚ ሓንጎል ማለት እዩ። ጥራሕ እግረ መገድና ግን እቲ ንዓ ንምግላፅ ዝጥቀምሉ ቃላት ንምርኣይ እዩ። Clever. Clever በሊሕ፣ ንፉዕ፣ መስተውዓሊ፣ ብዙሕ ናይ ትግርኛ ትርጉም ክወሃቦ ይኽእል እዩ። He's clever ወይ ከዓ ብቐሊሉ ዘይተታሎ መስተውዓሊ ጥንቁቕ ሰብ ንምባል። He's clever, you cannot cheat him. He's clever, you cannot cheat him. ብጣዕሚ በሊሕ እዩ፣ ተታሎ ይትኽእልን ኢኻ፣ ከተጋግዮ ይትኽእልን ኢኻ ክንብል ንኽእል። Concentrate. Concentrate ምትኳር፣ ምስ ትምህርቲ ተኣሲርና ተሪእናዮ። To concentrate on something ኣብ ሓደ ነገር ኣድህቦኻ ምግባር ማለት እዩ። You have to concentrate on your education. That's important for you. You have to concentrate on your education. ኣብ ትምህርትኻ ከተድህብ ወይ ከተተኩር ኣለካ። እሱ እዩ ዝጠቕመካ። Don't concentrate on these games. ናብዚ ጌም ብዙሕ ኣይተድህብ ንምባል። ስለዚ ኮንሰንትሬት ኣቓልቦኻ ኣድህቦኻ ምሃብ ማለት እዩ። ካልእ ግን ፃዕቂ ማለት ክኸውን ይኽእል እዩ። ንኣብነት ሓንቲ ኩባያ ማይ ጌርና፣ ንእሽተይ ኩባያ፣ እንተ ኣዝዩ ብዙሕ ጨው ጌርና ኣላ፣ there is high concentration of salt in this water. ኣብዚ ማይ እዚ እቲ መጠን ናይ ሽኮር ኣዝዩ፣ መጠን ናይ ጨው ኣዝዩ ብዙሕ ኣሎ ንምባል concentration of the salt፣ ፃዕቂ ወይ ብዝሒ መጠን ናይቲ ጨው ምስቲ ማይ ብምዝማድ ማለት እዩ። ስለዚ ኮንሰንትሬሽን በዚ ከዓ ክንሪኦ ንኽእል። Consider. Consider ኣብ ግምት ምእታው ማለት እዩ። Consider ሓደ ነገር ክትገብር ከለኻ፣ እዚ ክትገብር ከለኻ እዚ ኣብ ግምት ኣቱ። For instance, when you are buying the bed, consider the space in your bedroom. ዓራት ክትዕድግ ከለኻ እቲ ስፍሓትን ፅበት ናይታ ሩም ኣብ ግምት ኣትዎ። Consider ኣብ ግምት ኣቱ። ሓደ ሰብ መግቢ የዳሉ ኣለኹ እንድሕር ኢሉ፣ ሰለስተ ሰባት ተፀኒሖም፣ ሓደ ካብቶም ሰለስተ "No, don't consider me, don't consider me, ንዓይ ኣይትሕሰበኒ፣ ኣብ ግምት ኣይትእቱ፣ ኣነ ይበልዕን እየ።" ስለዚ እቲ ዘዳሉ ዘሎ ሰብ ንክልተ የዳሉ ማለት እዩ። "Don't consider me" ተኢሉ። "Consider me" ተኢሉ ኣነ እውን ኣለኹ፣ ኣብ ግምት ኣትወኒ፣ ንዓይ እውን ሓሲብካ ኣዳሉ ከማለት። Consider ኣብ ግምት ምእታው። Okay, course. ኮርስ ንሓደ ፍሉይ ሞያ ተባሂሉ ዝወሃብ ናይ ዝተወሰነ ኣዋርሕ ትምህርቲ እዩ። Set of lessons for one specific knowledge or skill. ዲግሪ። ዲግሪ ደረጃ እዩ ቃል ብቃሉ። ዲግሪ ብዙሕ ግዜ ዲግሪ ምስቲ ዶክተር ዝብል ቃላት ኮንፊውዥን ንርኢ። ዲግሪ ሓደ ዓይነት ትምህርቲ ተማሂርካ ንዝተወሰነ ዓመታት ወይ ዝተወሰነ ኣዋርሕ መፈፀምቲ ክትብፅሖ ከለካ ዝወሃብ ነገር እዩ። ስለዚ ዲግሪ ደረጃ ናይ ትምህርቲ እዩ። 4 ዓመት ዝተምሃርካ ድሕሪ ሃይስኩል BA ዲግሪ ይበሃል። 2 ዓመት ወሲድካ ማስተርስ ዲግሪ ይበሃል። ኩሉ ዲግሪ እዩ። እቲ PhD እውን ባዕሉ ዲግሪ እዩ። ድሕሪ 3 ዓመት ወሲድካ PhD ዝበሃል ዲግሪ ትረክብ። ስለዚ ኩሉ ደረጃ ናይ ትምህርቲ እዩ። ኤክስፒሪየንስ። ኤክስፒሪየንስ ቃል ባዕሉ ተመክሮ ክንብል ንኽእል። ተመክሮ ክበሃል ከሎ ግን ናይ ዓመታት ንሓደ ሞያ ዘጥረኻዮ ዓቕሚ ወይ ፍልጠት ዘይኮነ፣ ዝኾነ ነገር፣ ንኣብነት መገሻ ኬድካ፣ ኣብ መገሻ ክልተ ሰለስተ ግዜ መኪና ተባላሽያካ፣ "I had a very bad experience today. I had a very bad experience." ዝኾነ ድሓለፍካዮ፣ ድፈተንካዮ፣ ብግብሪ ዝሓለፍካዮ እሞ ገለ ዝተምሃርካሉ ነገር ማለት እዩ። ስለዚ ኩሉ ሻዕ ምስ ናይ 2 ዓመት፣ ናይ 3 ዓመት፣ ናይ 5 ዓመት ናይ ስራሕ ጥራሕ ኣተሓሒዝና ንርኣዮ። I have experienced this very well. This is a good experience ከዓ ንብል። This is a good experience. ሓደ ብሽክለታ ክመሃር ደልዮ ቆልዓ ከተላምዶ ትውዕል፣ ይፍትና ይፍትና፣ መወዳእታ ቁሩብ ምስ በለ፣ it was a great experience። ኣዝዩ ሕጉስ እዩ በቲ ዝፈተኖ፣ በቲ ብግብሪ ዝረኣዮ ነገር ማለት እዩ። Experience። Now expert። ኤክስፐርት ሕጂ ኣብ ሓደ ፍሉይ ሞያ ዝለዓለ ዓቕሚ ዘለዎ፣ ልዑል ዓቕሚ ዘለዎ ሰብ። ዋላ ተመሳሳሊ ዓቕሚ ዘለዎም ብዙሓት ህልዉ፣ ሓደ ግን ኤክስፐርት ኮይኑ ንኩሎም ፀገሞም እውን ክፈትሕ ዝኽእል፣ ኣብታ ሞያ እቲኣ ብፍሉይ ስጋዕ ዝለዓለ ደረጃ ዓቕምን ፍልጠትን ክእለትን ዘለዎ ሰብ ማለት እዩ። ኤክስፐርት፣ ክኢላ። ኣብ ትግርኛ ኖርማሊ ክኢላ ኢልና ንገልፆ ኢና። ናይ ትምህርቲ ክኢላ፣ ናይ ቅመማ ክኢላ፣ ናይ ከምዚ ክኢላ እንዳበልና ኣብ ሓደ ሞያ ዘለዎ ዓቕሚ ንገልፅ። ፌይል፣ እዚኣ ኩሉ ሻዕ ንሪኣ እያ። ዋላ ኣብ ናይ ሰርቲፊኬትና ንሪኣ ነገር፣ he failed። ፌይል ምውዳቕ እዩ። ምውዳቕ ግን ብብዙሕ መገዲ ንሪኣ። ምውዳቕ ሕጂ ተዓንቂፍካ ምውዳቕ ኣሎ። That is fall። ፌይል ግን ንሓደ ዝፈተንካዮ ነገር ከይተዓወተ ክትረፍ ከሎ። ምውዳቕ ወይ ዘይምዕዋት ማለት እዩ። He failed in the exam. He failed only in English. ብእንግሊሽ ጥራሕ ተሪፉ፣ ካልእ ሓሊፉ ማለት እዩ። He failed in ኢልና እቲ ፌይል ዝገበረሉ ዓውዲ ክንጠቅስ ንኽእል።